ምብራቕ ኣብቲ ዕራርቦ። ደራሲ ብእምነት ጸጋይ። ስቕ ኢለ ኣይኮንኩን ናይ ህይወተይ ምስጢር ከካፍለኪ ጸኒሐ። ሓደ ክትገብርለይ ዝሓተኪ ነገር ኣሎ። ከም እትፍጽምለይ ቃል እተውለይ ምስ በለትኒ፣ እንታይ ምዃኑ ዘይፈልጦ ጉዳይ እንታይ ኢለ ከም ዝምልስ ሓርቢቱኒ ፈዚዘ። ሰሚዕኪ ጽብቕቲ፣ ንዓኺ ሎሚ ኣምላኽ እዩ ልኢኽለይ። ብህይወት ነዊሕ ዝጸንሕ ኣይመስለንን። ዕምረይ ካብ ሰሙናት ዝሓልፍ ኣይኮነን። ስለዚ ኣድራሻ ናይ ገዛና ክህበኪ እየ። ስድራይ ስድራይ ምዃኖም ስለ ዘይተርፎም፣ ንመዋእል እናተሳቐዩ ከይነብሩ፣ ምሟተይ ኣረጋጊጽኪ ተርድእዮም። ይቕበጹ። ቅድሚ ምሟተይ ዝኾነ ሓበሬታ ሂብክዮም እንተመጺኦም ግን፣ ገጾም ክርኢ ስለ ዘይደሊ ኣብ ቅድሚ ዓይኖም ነብሰይ ላምባ ከስኪሰ ከቃጽላ እየ። ስለዚ ሕማቕ ከይርእዩ ተጠንቀቒ። ዘረባኣ ሓውሲ ምፍርራሕ ብምንባሩ፣ ነተን ጽባቐአን ዘይሃሰሰ ፍሩያት ኣዒንታ ኣመና ኣፍጠጠተን። እዛ ሽግራ ክትሰምዒ ዝተገደስክላ ምብራቕ ነዚ ትመስል። ሕጂ ምሳይ ምህላውኪ ትርጉም ኣልቦ ምዃኑ ተረዲእኪ ዶ? ዘረባኣ ብሕቶ ደምዲማ ብሕቖኣ ናብቲ ሑጻ በጥ በለት። በንጻር እቲ ንሳ ዝገመተቶ መሊሰ ምስኣ ምህላወይ ትርጉሙ ዓዚዙኒ። ከይኮልፋ ኢለ እምበር ኣብርሃም ብዙሕ ግዜ ደዊሉ ዓጽየዮ እየ። ንሱ ኸኣ ምስኪናይ ተሻቒሉ ደጋጊሙ ደዊሉለይ። ነታ ኩነታት ተጠቂመ ካብ ምብራቕ ፍንትት ኢለ ደዊለ። ብዛዕባ እቲ ዘጋጠመ ኣፈናዊ ሓበሬታ ሂበዮ ተመሊሰ። በቲ ዘለኒ ናይ ነርስ ሞያን ሓፈሻዊ ናይ ህይወት መረዳእታን ካብቲ ጥሒላቶ ዝነበረት ሰልሚ ናይ ዕርበት ሕልና ክትገላገል ብዓቕመይ ክረድኣ ኣለኒ ኢለ። ዋላ እኳ ተሰካሚት HIV ትኹን እምበር፣ ሕክምናዊ ክትትል እንተገይራ ጥዕናኣ ከም ዝሕሎ ነጊረያ። ከም ተራ ሕዱር ሕማም ተቐቢላ መንፈሳ እንተረጋጊኣ ገና ክትነብር፣ ክትዓዪ፣ ከተፍሪ ከም ትኽእል ከረድኣ ነዊሕ ግዜ ወሲደ። ዘረባይ እኳ እንተዘይነጸገቶ፣ ሕጂ ግን ግዜኡ ከም ዝሓለፈ ኦሮማይ ኣይትድከም ኢላ ገጽ ከሊኣትኒ። ኣብ መወዳእታ ግን ሓንቲ ሓሳብ መጺኣትለይ። ብኣ ኣሚነያ ኸኣ ተሰማሚዕና። እቲ ትገብሮ ዘላ እውን ነብሰ ቅትለት ምዃኑ፣ ኣብ ቅድሚ ኣምላኽ ከኣ ብነብሲ ምጥፋእ ከም ዘሕትታ፣ ካብዚ ናይ ምድሪ ዝብእስ ኣብ ናይ ዘለኣለም ስቓይ ከም እትድርበ ምስ ኣረዳእክዋ፣ ቁሩብ ስኽኽ ኢላ። ወሲኸ ኸኣ፣ ከምዚ ከምኣ ብግርህነት ዝጠፍኣ ዘለዋ ደቂ ኣንስትዮ፣ ንነብሳ ኣብነት ገይራ ክተድሕነን ብሓቦ ክትለዓል ከም ዝግባኣ ገሊጸላ። እዚ ምግባራ ኣብዚ ምድሪ ናይ ሕልና ዕረፍቲ፣ ኣብ ሰማይ ከኣ ዓስቢ ሰናይ ግብራ ከም እትረክብ ምስ ኣመንክዋ፣ ብኽንደይ ዕጥይጥያ እያ ርዒማትለይ። ኣብ መወዳእታ ኸኣ ናብቲ ሒዝናዮ ዝነበርና ሆቴል ተታሒዝና ኸድና። ብድሕሪ እዚ ምስ በዓል ቤተይ ብሓደ ኮይንና ብኽንደይ ጻዕሪ ኣእሚንና ነስመራ ምሳና ተማሊእናያ። ኣስመራ ምስ ኣምጻእናያ እውን ኣብ ገዛና ምሳና ሓቢራ ክትቅመጥ ኣእሚንናያ። ኣመጋግባኣ እናተኸታተልና፣ ስነ ልቦናውን መንፈሳውን ምኽሪ እናሃብናን ኣቢናያ። ኣብ ሓጺር እዋን ዓቢ ለውጢ ርኢያትና። እቲ ማህሚኑ ዝነበረ ኣካላታ ምልእልእ ክብል ጀሚሩ። ፍጹም ሃዲሙ ዝነበረ መንፈሳ እውን ተመሊሱ፣ ትርኢታ በርሃውሃው ኢሉ። እቲ ዝኸበደ ካብ ገዚእዋ ዝነበረ ወልፊ ናጻ ንኽትከውን ዝገበርናዮ ቃልሲ እዩ ነይሩ። ብዘይ ቀልዓለም ኣነን ኣብርሃምን ኣብቲ ሰዓት ክሳብ ንሓዳርና ዝፈታተን ብዙሕ ፈተነታት ተጻዊርና ኢና ሰጊርናዮ። እቲ ዝዓበየ ዓወት ግን ብዝተዋህባ ስነ ልቦናዊ ምኽሪ መድሃኒት ክትጅምር ምስምማዓ እዩ። እትወስዶ ዓይነት መድሃኒት ኣብ ደማ ዘሎ ቫይረስ በጺሕዎ ዘሎ ደረጃ ብምግንዛብ ስለ ዝውሰን ግቡእ መርመራ ክትገብር ነይርዋ። ኣብቲ እዋን ቀስ ብቐስ ናብ ንቡር ህይወት ክትምለስ ምኽኣላ ዝተሰማዓኒ ሩፍታ ብቓላት ዝግለጽ ኣይነበረን። ናብ ስድራኣ ክንወስዳ ምስ ኣብርሃም ተረዳዲእና ኢና ቀኒና። መታን ከይስንብዱ ግን መድሃኒታ ምስ ጀመረት ነብሳ ጸቢቑ ክምለስ ኢና ንጽበ ነይርና። ከባቢ ሰዓት 4 ናይ ምሸት እዩ። ከተማ ኣስመራ ሃዊጽዋ ዝወዓለ ንፋስ ከም ዘይነበረ ጸጥ ኢሉ። ኣብርሃም ከምቲ ዝተባሃልናዮ ማኪና ሒዙ መጺና። ንምብራቕ ሒዝናያ ናብ ነቑጣ ወለንታዊ መርመራ ተበጊስና። ምኽንያቱ ዘይተፈልጠ ኣብ መንጎና ስቕታ ሰፊኑ። ኣብርሃም እቲ ኩነታት ግዲ ከቢድዎ ደርፊ ወሊዑ። ኣብርሃም ዝውልዖ ደርፍታት ናይ ቀደም እዩ። ብፍላይ ንኣብርሃም ኣፈወርቅን የማነ ባርያን ዳርጋ ብዘይ ለውጢ እዩ ዝሰምዖ። ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ ኣይሕለልን ክሳብ ዝሓልፈለይ ዝብል ብሉጽ ጣዕመ ዜማ ናይ ኣብርሃም ኣፈወርቂ እንዳሰማዕና ኣብ ዝደለናዮ ቦታ በጺሕና። ገለ ንመርዓ ዝዳለዉ ዝመስሉ ጓልን ወድን ብጽምዲ፣ ገለ ኸኣ ብውልቂ ዝተወሰኑ ሰባት መስርዕ ኮፍ ኢሎም ጸኒሖምና። ድሕሪ ዝተወሰነ ትጽቢት ተራና ምስ በጽሐ፣ ምብራቕ መመርመሪ ክፍሊ ኣትያ። ምብራቕን እታ ነርስን ድሒረን እየን እቲ ዝኾነ ዘዕልላና። ነርስ በቲ ግቡእ መንገዲ ደም ወሲዳ ድሕሪ ናይ ደቓይቕ ትጽቢት መሳርሒ መልሲ ሂባ። ነርስ ውጽኢት ምስ ኣንበበት፣ እታ መሳርሒ ጸገም ዝገበረት ኮይኑ ስለ ዝተሰምዓ፣ ደጊማ ካልእ ሓድሽ መሳርሒ ኣውጺኣ፣ ደጊማ ደም ወሲዳ መርሚራታ። ዝተለወጠ ነገር የለን። መሳርሒ HIV ኣሉታ ኣመልኪታ። ብጣዕሚ ዕድለኛ ኢኺ፣ ናጻ ሰብ ኢኺ፣ ነርስ ኣረጋገጸትላ። ምብራቕ ግን ቃላት እታ ነርስ ትርጉም ክህባ ኣይከኣለን። ከመይ ማለትኪ እዩ ነርስ? ተወኪሳታ ክተብርሃላ። እታ ነርስ ድሮ ኩሉ ታሪኽ ምብራቕ ነጊርናያ ስለ ዝጸናሕና፣ ስንባደ ኣይሓደሳን። ምኽንያቱ ቅድሚ ነቲ መርመራ ምድጋማ ንባዕላ ምእማን ኣጸጊምዋ እዩ ነይሩ። እዚ ኩሉ እዋን ብጌጋ ገዛእ ርእስኺ ተሰካሚት HIV ጌርክያ ጸኒሕኪ። ነዚ ኢና ኸኣ ዝኾነ ሰብ ብዘይ ናይ ደም መርመራ ብዛዕባ ሓቀኛ ኩነታቱ ከረጋግጽ ከም ዘይንኽእል ንምዕድ። ብዝኾነ ካብ ሕጂ ደኣ ተጠንቀቒ፣ ብንጽህና ንበሪ እምበር ጽሩይ ደም እዩ ዘለኪ። ኢላታ። ከመይ ኢሉ ግን እዚ ክኸውን ይኽእል ነርስ? ኣነ ብርግጽ ምስ ተለኽፈ ሰብ ርክብ ፈጺመ እየ። ንሱ እውን ኣብዚ እዋን ብህይወት የለን፣ ድሮ ሞይቱ እዩ። ምብራቕ ኣይሓጎስ ኣይገለ ብዝተፈራረቐ ስምዒት ተወሪራ ንብዓታ ከም ማይ ውሒዙ። እታ ነርስ ከምዚ ብውሑድ ሚእታዊት ከም ዘጋጥም ኣስፊሓ ኣረዲኣታ። እታ ነርስ እውን በቲ ኣጋጣሚ ደንጊጻን ኣርሚምዋን እዩ። ኣብ መወዳእታ ብልዙብ ኣቀባብላኣ ኣመስጊንናያ። ንሳ እውን እንቋዕ ሓጎሰኩም ኢላ ብፍሕሹው ገጽ ኣፋንያትና። ብሓጎስ ተፈንጪሕና። ገዛና ቅድሚ ምምላስና ከነመስግን ስለ ዘለና ንቤተ ክርስቲያን ተኣሊና። ምብራቕ ብልቢ ንኣምላኽ ኣመስጊና። ብንብዓት ከኣ ሓጎሳን ይቕሬታኣን ብዓውታ ገሊጻ። ገዛ ምስ ተመለስና እሞ ኣየናይ ፍስሃ እዩ። ዳግማዊት ጋለይ፣ እንታይ ተኣምር እዩ እዚ ዶ ትብሊ ኣለኺ? ኢለ ሓቲተያ፣ በቲ ዛንታ ፍጹም ተዘኒባ ምህላዋ ስለ ዘስተብሃልኩ። በቃ፣ በቃ ናጻ ሰብ ኮይና፣ እዚ ኩሉ ጭንቅስ ብዘይፍላጥ እዩ? ዳግማዊት ዓይና ኣፍጢጣ ክትውተፈኒ እያ ደልያ። ጽንሒ ደኣ፣ እቲ ዛንታ ገና ኣይተፈጸመን፣ ኢለ ክቕጽለላ ቁሪ ስለ ዝተሰምዓኒ ኣእጋረይ ናብ ሳሎን ሰቒለ ተጨበጥኩ። ሓደ መዓልቲ ሰንበት እዩ ነይሩ። ንምብራቕ ምስ በዓል ቤተይ ኮይንና ናብ ስድራኣ ሒዝናያ ከድና። ምብራቕ መሪሓ ኣብ ኣፍ ደገ ገዝኣ ምስ ኣብጽሐትና፣ ካንቸሎኦም እናጠመተት ፍዝዝ ኢላ። በዚ መጺኡ ዘይተባህለ ንብዓት ብኽልተ መዓጓጉርታ ውሒዙ። ዝኾነ ኣይበልናያን፣ ምኽንያቱ ስምዒታ ይርድኣና እዩ። ምስ ተረጋግአት ቀስ ኢልና ናብ ገዝኦም ኣቲና። መጀመርታ እቲ ኩነታት ከቢድ እዩ ነይሩ። በቲ ናይ ኣቦኣ ሞት፣ በቲ ጠፊኣ ዝተባህለት ጓሎም ተመሊሳ፣ ሓጎስ፣ ሓዘን፣ ሕውስውስ ዝበለ ስምዒት እዩ። ገዛ ዋጭዋጭ ኢላ፣ ጎረባብቲ ተኣኪቡ። በቲ ንምብራቕ ጽንዓት ይሃብኪ ይብሉ፣ በቲ ኸኣ ነዲኣ ጓላ ስለ ዝረኸበት እንቋዕ ሓጎሰኪ ይብሉ። ሰብ ጸሪሩ ነገራት ምስ ተረጋግአ፣ ንኣደ ምብራቕ ኩሉ እቲ ዝኾነ ነገር ብዝርዝር ኣዘንቲናላ። ንባዕላ ብዝፈጸመቶ በደል ኣብ ዘይወጽእ ጣዕሳ ተሸሚማ፣ ብሕማም ተረሚሳ እያ ጸኒሓትና። ምብራቕ ኩሉ ነገራ እያ ተለዊጣ። ነዲኣ ከምቲ ኣምላኽ ዝብሎ፣ በደሎም ከም ዝሓደግናሎም በደልና ይሓደገልና እዩ ዝብል እሞ፣ ስለዚ ንዓይ ክሕሸኒ ይቕረ ይኹንኪ ኢላታ። ተዓሪቐን። ኣምላኽ ይመስገን፣ ደጊማ ሕጉስ ህይወት ጀሚራ። ንቡር ህይወታ ዳግማይ ኣሃዱ ኢላ ንቡር ስርሓ እውን ቀጺላ። ካብቲ ናይ ቅድም ብዝበለጸ እትዓዪ ዕውቲ ሰብ ኮይና ኣላ። ዳግማዊት ጓለይ፣ ምብራቕ ኩሉ ግዜ ትደጋግማ ኣበሃህላ ከም ዘላታ ክነግረኪ። ኣምላኽ ኣሰራርሕኡ ፍጹም እዩ እያ ትብል። ንደቂ ሰባት ብእጹብ ድንቂ ዝኾነ ኣፈጣጥራ እዩ ፈጢሩና። ንሕና ደቂ ኣንስትዮ ኸኣ ዘመን ኣምጽኦ ንድንግልናና ብዘነኣእስ ርኹስ ኣረዳድኣ ኣዕኒና ኣሕሲሩና እምበር ኣየኽበረናን። መትከለይ ምስ ኣፍረስኩ እዩ ህይወተይ ዝፈረሰ እያ ትብል። ዳግማዊት ኣብ መንጎ ዘረባ ኮሊፋ፣ እሞ ማማ ደኣ ኩሉ ግዜ ጓል ኣንስተይቲ ክሳብ መርዓ ክብራ ክትዕቅብ ኣለዋ እናበለት ኣትሪራ ትምዕደኒ፣ ናይዛ ጓል ታሪኽ ስለ ዝሰምዐት እያ ኢላትኒ። ጽንሒ ደኣ ዳግማዊት ጓለይ፣ መደምደምታ ክትህቢ ቁሩብ ተዓገሲ ኢለያ። ኣብ መወዳእታ ትግረሞ እናተራእየኒ። ድሕሪ ግዜ ሓደ ስዉር ሓቂ ተቓሊዑ። እቲ ህይወተይ ኣባላሽዩለይ ትብሎ ዝነበረት ኣፍቃሪኣ ነበር፣ ከምቲ ዝተባህለ ልኹፍ ናይ HIV ከም ዘይነበረ ተረጋጊጹ። ብድሕሪ እዚ ነታ ብሓሶት ዘጸለመቶ ህይወት ምብራቕ ዘመሳቐለት ሰብ ደሊና ረኺብናያ። ኣብ ሕጊ ምስ ኣቕረብናያ ኩሉ እቲ ሓቂ ተጋሂዱ። እታ ካሸር ከኣ ነታ ድሕሪ መጋረጃ ኮይና ዝሃንደሰት ቀንዲ ገበነኛ ከም እትስሓብ ገይራታ። ንግደይ እትምነዮ ዝነበረት ሰብ እያ እታ ጠንቂ። ንምብራቕ ብብዙሕ መንገዲ ክትምንጥላ ፈቲና ስለ ዘይሰለጣ፣ ኣብ መወዳእታ ኩሉ ምንቅስቓሳቶም ነዊሕ ግዜ ድሕሪ ምስላይ ኣብታ ሆቴል ከም ዝሓደሩ ኣረጋጊጻ። ነታ ካሸር ጉቦ ሂባ ኸኣ ነታ ንምብራቕ ካብ ግደይ ከተርሕቓ ዝመሃዘቶ ሓሶት ምዃኑ በዓል ኣላሚት ተንኮል ኣብ ቅድሚ ሕጊ ተናዚዛ። ግደይ ከኣ ከምቲ ምብራቕ ዝደምደመቶ ዘይኮነ ብሃንደበታዊ ምጥፋእ ኣፍቃሪቱ ዕብድብድ ኣትይዎ ተዘኒቡ ምንባሩ፣ ኣብ ከምዚ ኩነታት ኣስጊሉ ጽርግያ ክሰግር ብሓደጋ ማኪና ህይወቱ ከም ዝሓለፈት ኣዕሩኽቱ ኣዕሊሎማ። ምስኪነይቲ፣ ደሓር ደኣ ተረጋጊኣ እምበር፣ መጀመርታ ኩሉ ነገር ሕውስውስ ኢልዋ ኣእምሮኣ ተተንኪፉ እዩ ነይሩ። እተን መንቀኛታት ህይወት ምብራቕ ዘበላሸዋ ሕጋዊ ፍርዲ ተበይንለን ንብለኪ ኢለ ዛንታይ ደምዲመ። ኦ ማይ ጋድ፣ እንታይ ተኣምር ዝኾነ ታሪኽ እዩ እዚ! ዳግማዊት ኩሉ ስምዒታታ እዩ ዝዛረብ ነይሩ። ዲዛይነር እያ ኸኣ ኢልክያ። እሞ ማማ ደኣ ብስራሕ ስለ ዝፋለጣ ድያ ዛንታኣ ክትጽሕፍ ልኢኻትኒ? ብኽልተ ኢዳ ኣፍ ዓቢሳ፣ ምኽንያት ተልእኾ ናይ ኣዲኣ ንምፍላጥ ብምግራም ጠሚታትኒ። ሙሌ፣ በጃኺ ምስ ምብራቕ ኣራኽብኒ፣ ገለ ገለ ሕቶታት ክሓታ። ግርህነታን ህንጡይ መንፈሳን ከብደይ ገላቢጥዎ። ኣየ ዳግማዊት ጓለይ፣ ኣዴኺ ባዕላ ከይተዘንትወልኪ ካብ ትዛረቦ ትነብዖ ስለ ዝበዝሕ እያ ናባይ ሰዲዳትኪ እምበር፣ ዛንታ ኣዴኺ ጸዳል እዩ። ካብ ሞት ዳግማይ ተፈጢራ ምስ ኣቦኺ ሰላማዊ ሓዳር መስሪታ ንዓኺ ምስ ተበኮረት ዳግማዊት ኢላትኪ። እዛ ምብራቕ ኢለ ክዕልለኪ ዝጸናሕኩ ኣዴኺ እያ ኢለያ ብኢዳ ሒዘ ናብ ሕቑፈይ ኣጸጊዐ ጨጉራ እናደራረስኩ። ዳግማዊት ካብ ሕቑፈይ በርደግ ኢላ ብምፍንታት፣ እንታይ? መን? ናይ ማማየ እዩ እዚ ኩሉ ታሪኽ ክትዕልኒ ዝጸናሕኪ? ናይ ልብኺ ዲኺ እትሙልየ? ብሓቂ እስኪ በሊ። ኣዒንታ ናባይ ተኺላ ክምሕለላ ጻዕዳ ኢዳ ዘርጊሓትለይ። መሓልኩላ ኸኣ። ተፈጸመ።